do I? What goes crazy in my belly? Boo boo, belly boo boo. I love you. ኣዝዩ ዝጠመየ ኣባ ጨጎራ ሓደ ምሸት ወርሒ ተኸሊዓ ወፂኣ ተንፀባርቐሉ ዝነበረት መዓልቲ ሓንቲ ንእሽተይ እንቋቑሖ ኣብ ሓደ ቆፅሊ ነበረት። ኣብ ሙቕ ዝኾነ ሰንበት መዓልቲ እታ እንቋቑሖ ኢላ ተሰብረት እሞ ዕንጭ ቁሊት ዝኾነ ደቂቕ ዝጠመየ ኣባ ጨጎራ ተወልደ። ብጣዕሚ ጠሚዩ ስለ ዝነበረ መግቢ ክደሊ ጀመረ። ሶኒ ሓንቲ ሚለ በልዐ። በሊዑ በሊዑ ወድኣ፣ ጥሜት ግን ኣይገደፎን። ሶሉስ ክልተ ፔረ በሊዑ ዋዓለ፣ ሕጁን ጥሜት ኣይገደፎን። ሮቡዕ መዓልቲ ሰለስተ ፕሮኞ በልዐ በሊዐ በልዐ፣ ጥሜት ግን ወላ ሕጂ ክገድፎ ይከኣለን። ሓሙስ ኣርባዕተ ፍራጎላ በልዐ ወላ ሕጂ እውን ጥሜት ኣይገደፎን። ዓርቢ ሓሙሽተ ኣራንሺ በሊዑ ዋዓለ፣ ጥሜት ግን ዋላ ዋላ ክገድፎ ይከኣለን። ቀዳም ከዓ ቸኮላታ ፓስተ፣ ጀላቶ፣ ባናና፣ ሓንቲ ቁራስ ፋርማጆ፣ ሓንቲ ቁራስ ሞርቶዴላ፣ ሓንቲ ሌካሌካ፣ ካልኣይ ፓስተ፣ ግዕዝም፣ ቶርታ፣ ከምኡ ኸዓ ሓንቲ ቁራጽ ናይ ብርጭቕ በልዐ። ኣብዚኣ ምሸት ካብ ቁቱር ምብላዕ ከብዱ ሓሚሙ ሓደረ። ሰንበት ምስ ኮነ እቲ ኣባ ጨጎራ ሓንቲ ጽቡቕ ዝቐጠለ ቆጽሊ በልዐ። ብድሕሪኡ ግን ጽቡቕ ክስምዖ ጀመረ፣ ጥሜትካ ኣይተሰምዖን።
እቲ ንእሽተይ ደቂቕ ዝነበረ ናብ ዓብን ገዚፍን ኣባ ጨጎራ ተቐየረ። ሽዑቲ ኣባ ጨጎራ ኣብ ሓንቲ ቆፅሊ ጠልጠል ኢሉ ገዝኡ ክሰርሕ ጀመረ። ነታ ገዛ ኣብ ዙርዩ እዩ ሰሪሓ። ምስ ወድአ ኣብ ውሽጢ ተዓፅወ። ኣብ ውሽጢ ገዝኡ ልዕሊ ክልተ ሰሙን ምስ ገበረ ነታ ገዝኡ ሰሪዋ ምስ ወፀ ኣባ ጨጎራ ዘይኮነስ ፅብቕቲ ፅምብላሊዕ ኮይኑ ነፈረ። ተፈጸመ።